ሰላም ሰላም ክቡራት ተኸታተልቲ፣ ሎሚ ሓንቲ ኣዝያ መሳጢትን ምስጢር ዝተመልኣን ዛንታ ሒዘልኩም መጺአ ኣለኹ። እዛ ናይ ሎሚ ፊልሚ ካብዛ ንፈልጣ ንቡር ዓለም ወጺእና ናብ ሓንቲ ብኣራዊት ዝተወረረትን ብህይወት ንምንባር መዓልታዊ ቃልሲ ዝካየደላን ጽምውቲ ዓለም ክትወስደና እያ። ላይክ፣ ሼር ከምኡውን ሳብስክራይብ ብምግባር ንጀምር። ዛንታና ኣብ ኮሎምቢያ እዩ ዝጅምር። ኮይኑ ግን እዛ ኮሎምቢያ እዚኣ ከምቲ ኣነን ንስኻትኩምን ሎሚ ክንበጽሓ ሃንቀው ንብለላ ኮሎምቢያ ኣይኮነትን። ብሓቂ ክንዛረብ እንተ ደኣ ኮይኑ ይትረፍ ናይ እንስሳ ጽላሎት ናይ ወዲ ሰብ እኳ ክትርኢ ዘይትኽእለላ ምሉእ ብምሉእ ጽምውትን በትክልቲ ዝተመልአትን እያ። ምኽንያት ናይዚ ኩሉ ድማ ኣብ ሓንቲ ቅጽበት ዓይኒ ልዕሊ ፍርቂ ህዝቢ ካብ ሰባት ናብ ኣራዊት ዝቐየረ ኣዝዩ ሓደገኛ ዝኾነ ቫይረስ እዩ። ሕዚ ውሑዳት ሚእታዊ ሰባት ጥራይ እዮም ተሪፎም ዘለዉ። ንዕኦም ድማ ብህይወት ምጽናሕ ማለት መዓልታዊ ንነብሶም ካብ ኣፍ ሞት ከም ምጉታት እዩ ዝቑጸር። ብዘይፍለጥ ኣገባብ ኣብ ኣናእሽቲ ዓሌታት ብምንባር ቃልሲ ህይወት ሞትን የካይዱ ኣለዉ። ሕዚ ምስታ ሓንቲ ካብዘን ዓሌታት እንትንፋለጥ መራሒ ናይዚ ዓሌት ዩሪ ይበሃል። ወዲ ሳቫን ድማ ኣብታ ዓሌት እቲ ዝለዓለ ብቕዓት ዘለዎ ሃደናይ እዩ። ሓደ መዓልቲ ሳቫን ሃደን ደልዩ ነቲ ናይ ዶብ መስመር ሰጊሩ ይኸይድ። ልክዕ ሽዑ ኣቦኡ ዩሪ ይመጽእ እሞ ካብዚ ናይ ዶብ መስመር ወጻኢ ምኻድ ብጽኑዕ ዝተኸልከለ ምዃኑ ኣይትፈልጥን ዲኻ ብምባል ንወዱ ይገንሖ። ሳቫን ነቦኡ ኩሉ ሕግታት ናይ ዓሌት ተጸቢቑ ከም ዝፈልጥ ኮይኑ ግን ህዝቦም ንሓደ ሰሙን ሙሉእ ሳዕሪ ጥራይ እናበልዑ ከም ዝጸንሑ ይነግሮ። ብህይወት ክንነብር እንተደሊና ሓደ ሰብ ተበግሶ ወሲዱ ሓላፍነት ክስከም ኣለዎ ይብሎ። ዩሪ ብሓቂ ኣብ ክእለት ወዱ ሙሉእ ብሙሉእ እምነት ስለ ዘለዎ ምስኡ ይስማዕማዕ እሞ ንሃደን ክኸይድ ፍቓድ ይህቦ። ሕጂ ኩሎም ንሃደን ንቕድሚት ይግስግሱ። ውሑድ ስጉምትታት ምስ ከዱ ካሌብ ኣብ ሓደ ቦታ ብስቕታ ኮፍ ኢሉ ይረኽብዎ። ንሱ ብሉጽ ሃዳናይ ኮይኑ ንህዝቡ ኢሉ ኣሰር ናይ ሓደ ግዳይ ይከታተል ነበረ። ንነዊሕ ግዜ ኣብቲ ከባቢ ምስ ዞሩ እኳ ዋላ ሓንቲ ኣይረኸቡን። ስለዚ ዩሪ ንኹሎም ተመሊሶም ናብታ ዓሌት ክኸዱ ይነግሮም። ኮይኑ ግን ልክዕ ሽዑ ሳቫን ካብ ድሕሪ እቲ ቁጥቋጥ ዝመጽእ ድምጺ ይሰምዕ። ቁሩብ ምስ ተጸግዑ ሓደ ሰብ ዝበልዕ ግዙፍ ድቢ ትኽ ኢሉ ኣብ ቅድሚኦም ይቕልቀል። እዚ ድቢ እዚ ካብቲ ንቡር ድቢ ኣዝዩ ዝዓበየ ነበረ። ንዕኡ ንምውዳቕ ድማ ዝኾነ ሰብ ክገብሮ ዝኽእል ቀሊል ነገር ኣይነበረን። ኮይኑ ግን ሳላ እቲ ናይ ሳቫንን ካሌብን ብልሕን መስተውዓሊ ምንቅስቓሳትን ብሓቂ ክሃድንዎ ከኣሉ። ዩሪ ነቲ ድቢ እግሮም ወዲቑ ምስ ረኣዮ ብሓጎስ ሰማይ ዓሪጉ፣ ልቢ ናይቲ ድቢ ድማ ከም ውህብቶ ገይሩ ይህቦም። ምኽንያቱ ሳለኦም እታ ዓሌት ንሓደ ሰሙን ጥራይ ዘይኮነስ ንምሉእ ወርሒ ዝኣክል ድግስ ክትረክብ ክኢላ እያ። ኩሎም ከብዕሉ ምስ ጀመሩ ድማ ሓደ ካብቶም መሓዙቶም ሓገዝ እናለመነ ናብኣቶም እንዳጎየ ይመጽእ። ዩሪ ብኡ ንብኡ እቶም ኣራዊት ከም ዘጥቅዕዎ ይፈልጥ። ኣብ ውሽጢ ሓጺር ግዜ ድማ ልክዕ ከምኣታቶም ሰብ ናብ ዝበልዕ ፍጡር ክቕየር ምዃኑ ይግንዘብ። ሕጂ ነዚ ሓደ ፍወሳ ጥራይ እዩ ዘለዎ። ንሱ ድማ ነቲ ሰብኣይ ብኡ ንብኡ ምቕታል እዩ። መራሒ ዩሪ ንክቐትሎ ኲናቱ ይሕዝ እሞ ኮይኑ ግን እቲ ሰብኣይ ዓርኪ ሳቫን ስለ ዝኾነ ሳቫን ነቦኡ ይዓግቶ። ኮይኑ ግን ዋላ እውን ከምኡ እንተኾነ ዩሪ ካብ ድሌቱ ወጻኢ ነቲ ተግባር ክፍጽሞን ክቐትሎን ነበሮ። ነታ ዓሌት ብድሕነት ንምዕቃብ እዚ እንኮ መንገዲ እዩ ነይሩ። ድሕሪኡ ኩሎም ብጉያ ናብታ ዓሌት ይምለሱ። ኣብኡ ድማ ዩሪ ነቶም ዓበይቲ ኩሉ ነገር ይነግሮም እሞ እቶም ኣራዊት ስለ ዝኸበብዎምን ኣብ ዝኾነ ደቂቓታት ከጥቅዕዎም ስለ ዝኽእሉን ኣቑሑቶም ጠቕሊሎም ክጓዓዙ ይመኽሮም። ኮይኑ ግን እቶም ዓበይቲ ዝኸድሉ ካልእ ውሑስ ቦታ ስለ ዘይብሎም ብትሪ ይኣብዩ። ካብዚ እንተወጺና ናበይ ኢና ክንከይድ ይብሉ። ኩሉ ነገር ድማ ንዕድል ሓዲጎም ይጽበዩ። ኣብዚ ግዜ እዚ ካሌብ ንዕድልና ባዕልና ኢና ንውስኖ ይብሎም። ካብዚ ክንወጽእ ነዚ ናይ ድሕነት ክቢ ሴርና ሓገዝ ክንረክብ ኣለና ይብል። ኣቦይ ሉዊስ ኩሉ ግዜ ኣብ ወጻኢ ካልኦት ዓሌታት ከም ዘለዋ ይኣምን ነይሩ። ንሕና እውን ንዕኦም ረኺብና ሓገዝ ክንሓትት ኣለና ይብሎም። ሓደ ዓብዪ ዓዲ ኣቦኻ ዘይሰምዕን ነቓጽን ጽሉልን እዩ ነይሩ። በዚ ምኽንያት እዚ እዩ ልክዕ ከምቲ ዝኾነ ኮይኑ ዝተረፈ ይብሎ። ካሌብ ድማ ኣቦይ ንርእሱ ኢሉ ዘይኮነስ ንረብሓ ናይታ ዓሌት ኢሉ እዩ ወጺኡ ይብል። ኣብ ወጻኢ ዓለም ከም ዘላን ነዚ ቫይረስ ዝኸውን ፍወሳ ዘለዎም ሰባት ከም ዘለውን ኩሉ ግዜ ይስምዖ ነበረ። ንሱ ነቶም ሰባት ክደሊ ጥራይ እዩ ወጺኡ። ኮይኑ ግን እቲ ዘሕዝን ነገር ብህይወት ኣይተመልሰን። እታ ዓሌት ሽዑ ዘይኣመነቶን ሕጂ እውን ዘይትኣምኖን ዘላ ምናልባት በዚ ምኽንያት እዚ ክኸውን ይኽእል እዩ። ካሌብ ብፍላይ ካብቶም ዓበይቲ ብዛዕባ ኣቦኡ ከምዚ ዝኣመሰለ ዘረባ ብምስምዑ ፍጹም ኣይፈተወን። ስለዚ በታ ለይቲ እቲኣ ንሓብቱ ሚሩ ኣብ ኣቦኦም ኩሉ ግዜ እምነት ከም ዘለዎ ኣረጋጊጹ ይነግራ። ከም ፈራሕ ተሓቢኡ እውን ህይወቱ ከሕልፍ ኣይደልይን እዩ። ኣብ ወጻኢ ዓለም እንታይ ከም ዘሎ ክፈልጥ ኣለዎ። ስለዚ ንሓብቱ ከም ዝምለስ ቃል ይኣትወላ እሞ ጸሓይ ምስ በረቐት ብኡ ንብኡ ይብገስ። ካሌብ ብዙሕ ከይረሓቐ ከሎ ኣብ መንገዲ ገለ ምንቅስቓስ ይሰምዕ። ስቕ ኢሉ ምስ ተዓዘበ ማእለያ ዘይብሎም ሰብ ኣራዊት ወይ ድማ ሰብ በላዕቲ ገጾም ናብታ ዓሌት ኣቕኒዖም ይመጹ ነበሩ። ልክዕ ንሃደን ከም ዝወጸ ሰራዊት ዘገዳም ኣራዊት እዮም ዝመስሉ ነይሮም። ካሌብ ነዚ ምስ ረኣየ ኣዝዩ ብምፍራሕ ብጉያ ናብታ ዓሌት ይምለስ። ንኹሎም ይመጹ ከም ዘለዉ ይነግሮም። ኮይኑ ግን ሽዑ ግዜ ኣዝዩ ደንጉዩ ነበረ። ዋላ እኳ ብትሪ እንተተቓለሶም እቶም ሰብ በላዕቲ ኣዝዮም ብዙሓት ስለ ዝነበሩ ነቲ ቦታ ክቆጻጸርዎ ጀመሩ። ዩሪ ነቶም ዝተረፉ ኣባላት እቲ ዓሌት ናብቲ በዓቲ ክኣትዉ ይነግሮም። ኮይኑ ግን ኣብዚ ሰዓት እዚ ሓደ ሰብ ዝበልዕ ኣራዊት ካብ ድሕሪት የጥቅዖም እሞ ዩሪ ኣብኡ ህይወቱ ይሓልፍ። እቲ ጽቡቕ ዜና እቶም ዝተረፉ ኣባላት እቲ ዓሌት ብዘይካ ካሌብ፣ ሳቫንን ሰበይቲ ድሮልን ናብ ውሽጢ በዓቲ ክኣትዉ ይኽእሉ። ሕጂ ካሌብ ነዞም ክልተ ካብዚ ወጺኦም ካብ ካልኦት ዓሌታት ሓገዝ ክደልዩ ከም ዘለዎም፣ እንተዘይኮይኑ ግን ንህዝቦም ብፍጹም ከድሕንዎም ከም ዘይኽእሉ የርድኦም። ሳቫን ግን ንቓላቱ ብፍጹም ኣይኣመኖን። ናብ ዝኾነ ቦታ ክኸይድ እውን ድሉው ኣይነበረን። ኣብዚ ግዜ እዚ ዶሮል ኣብዚ ምጽናሕ ዋጋ ከም ዘይብሉ ትነግሮ። ሕጂ ብሓቂ ናብ ወጻኢ ወጺእና ካልኦት ዓሌታት ክንረክብን ሓገዞም ክንሓትትን ኣለና። እንተዘይኮይኑ ግና ብዛዕባ ህዝብና ዘንግዕዎ፣ ንሕና እውን ክንቅተል ኢና ትብሎም። ሳቫን ንዶሮል ይሰምዓ እሞ ሰለስቲኦም ሓዳስ ዓለም ንምድላይ ይብገሱ። ኣብ መንገዲ ሳቫን ኣብ ቦርሳ ካሌብ ሓደ ዓይነት ካርታ ዝሓዘት መጽሓፍ ይረክብ። ዶሮል ድማ እዛ መጽሓፍ እዚኣ ካበይ ኣምጺእካያ ኢላ ትሓቶ። ንሱ ድማ ናይ ኣቦይ እያ ነይራ፣ ከመይ ገይረ ከም ዘንብብን ከም ዝጽሕፍን ንሱ እዩ ምሂሩኒ ይብላ። ኩሎም እናዕለሉ ከለዉ ብሃንደበት ሓደ ኣራዊት የጥቅዖም። ካሌብ ኣብ ኣዒንቱ ተኺሉ ምስ ጠመቶ እቲ ንዓመታት ጠፊኡ ዝነበረ ኣቦኡ ደኣ እምበር ካሊእ ከም ዘይኮነ የስተውዕል። ምናልባት ብኻሊእ ሰብ በላዒ ድሕሪ ምህዳኑ ናብ ከምዚ ዓይነት ተቐይሩ ክኸውን ይኽእል እዩ። ሃንደበት ካበይ መጸት ዘይትበሃል ሓንቲ እትነፍር ፍላጻ መጺኣ ነቲ ንካሌብ ከሽንፎ ዝቐረበ ኣራዊት ትቐትሎ። ስም ናይዚ ሰብኣይ ኣማል ይበሃል። ናይ ካሌብ ኣቦ ዝነበረ ሉዊስ ዓርኩ ድማ እዩ ነይሩ። ንካሌብ ሓዘኑ ይገልጸሉ እሞ እዚ ሕጂ ኣቦኡ ከም ዘይኮነ የርድኦም። እቶም ዞምብታት ዘጥቅዕዎ መዓልቲ ምሉእ ብምሉእ ናብ ካልእ ፍጡር እዩ ተቐይሩ። እቲ ጽቡቕ ነገር ግና ካባኻትኩም ዋላ ሓደ ብኣቶም ኣይተነኽሰን እዩ። ርእስኻ ሓሊኻ ምጽናሕ ኣዝዩ ኣገዳሲ እዩ። ምኽንያቱ ብቫይረስ ምልካፍ ጥራይ ዘይኮነስ ዋላ እቲ ኣብ ጥቓኻ ዘሎ ኣራዊት ዘውጽኦ እስትንፋስ እኳ ካብ ሰብ ናብ ከማታቶም ክቕይረካ ይኽእል እዩ። ውጽኢቱ ክሳዕ ዝረአ ግን ቁሩብ ግዜ ይወስድ እዩ ይብሎም። ምሳይ እንተመጺእኩም ይሓይሽ ይብሎም። ሳቫን ግን ኣይፋለይን ትብል እሞ ስለዚ ኣማል እንተዘይመጺእኩም ድሕሪ ሓጺር ግዜ ኣፍኩም ክነቅጽ እዩ፣ ክተተንፍሱ ኣይትኽእሉን ኢኹም። ድሕሪ እዚ ረኽሲ ኣብ ውሽጢ ሰራውር ልብኹም ክዝርጋሕ እዩ። ድሕሪኡ እንታይ ከም ዘጋጥም ድማ ኣጸቢቕኩም ትፈልጡ ኢኹም ይብሎም። ነዚ ምስ ሰምዑ ደድሕሪ ኣማል ክስዕብዎ ጀመሩ። ኣብ መንገዲ ሳቫን ንኣማል እንተ ደኣ ተለኺፍና ስለምንታይ ምሳኻ ትወስደና ኣለኻ? ንዓኻ እውን ሓደጋ ኣይኮናን ዲና ኢሉ ይሓቶ። ኣማል ድማ ኣነ ፍወሳ ወሲደ እየ። ንሱ ሓደ ብጫ ዱቄት ኮይኑ ድሮ ክውዳእ ዝቐረበ እዩ ነይሩ። እቲ ዝተረፈ ድማ በቶም ኣብ ከተማ ብህይወት ዝነብሩ ዘለዉ ሰባት ተሰሪቑ እዩ ይብሎም። ሳቫን ብምቕጻል እቶም ሰብ በላዕቲ ከመይ ገይሮም ገዛኻ ክረኽብዎ ዘይከኣሉ ኢሉ ይሓትት። ኣማል ድማ ማይ ስለ ዝፈርሑ ገዛይ ድማ ስግር ሩባ ስለ ዝኾነ ናባይ ክቐርቡ ብፍጹም ኣይኽእሉን እዮም ይብሎም። ኣብ ሓጺር ግዜ ናብ ገዛ ኣማል ይበጽሑ። እቲ ገዛ ግና ዝኣረገ ጽምውትን ጥርሑን ህንጻን እዩ ዝመስል ነይሩ። ኣማል ኣብዚ ምስ ሰበይቱ ኒናን ወዱ ፐርሳክን እዩ ዝነብር። ኒና ንዓኣቶም ምስ ረኣየት ኣብ ልዕሊ ሰብኣያ ብሓቂ ትሓርቕ። ስለምንታይ ደኣ ነዞም ሰባት ናብዚ ኣምጺእካዮም? እቶም ኣራዊት ደድሕሪኦም ስዒቦም ናባና ክመጹ እዮም። ብዛዕባይ ግዲ እኳ እንተዘይብልካ ዋላ ብዛዕባ ወድኻ እሞ ሕሰብ ትብሎ። ኣማል ድማ እዞም ሰባት ሕጂ መንበሪ የብሎምን። ዓሌቶም ብሰብ በላዕቲ ተጠቒዑ እዩ። ኣብ ኣካላቶም ድማ ዋላ ሓንቲ ምልክት የብሎምን። ንዓኣቶም ገና ግዜ ኣለዎም ይብላ። ኒና ዘረባ ሰብኣያ ምስ ሰምዐት ቁሩብ ትልስልስ እሞ ናብ ውሽጢ ክኣትዉ ትፈቕደሎም። ኣብዚ ኣማል ብዛዕባ ድሕረ ባይታ ናይዚ ቫይረስ የዘንትወሎም። እዚ ኩሉ ብሰንኪ ንሕና ደቂ ሰባት ዝመጸ ምዃኑ ይነግሮም። ገለ ተመራመርቲ ስነ ፍልጠት ከም ኣምላክ ክኾኑ ብምፍታን ምዉታት እንስሳት መሊሶም ህያዋን ንምግባር ፈተናታት ከካይዱ ጀሚሮም ነይሮም። በዚ ምኽንያት እዚ ድማ እዚ ቫይረስ ብሃንደበት ተፈጢሩ ንዓለም ኣዕነዋ። ድሕሪኡ ኣማል ንካሌብ ነዚ ሕማም ዝኸውን ፍወሳ ዝረኸበ ብሓቂ ኣቦኡ ሉዊስ ምዃኑ ይነግሮም። ነዚ ይሰምዕ እሞ ካሌብ በቦኡ ኣዝዩ ይሕበን። ኣስዒቡ ድማ ሉዊስ ነቲ ናይ ቫይረስ ረኽሲ ከውጽእ ዝኽእል ብጫ ዱቄት ከም ዘዳለወ፣ ኮይኑ ግን እዚ ዝሰርሕ ኣብቶም ገና ናብ ዞምቢ ዘይተቐየሩ ሰባት ጥራይ ምዃኑ ይነግሮም። ምኽንያቱ ሓደ ሰብ ሓንሳእ ምስ ተቐየረ እዚ መድሓኒት ዋጋ የብሉን። ኣማል ብተወሳኺ ካሌብ ብዛዕባ እዚ ሕማም ከም ዝነገሮን ኣብ መጻኢ ዝበለጸ ፍወሳ ረኺቡ ንምሉእ ወዲ ሰብ ከድሕን ምእንቲ ክኽእል ከመይ ገይሩ ከም ዘንብብን ከም ዝጽሕፍን ከም ዘምሃሮም ይነግሮም። ሕጂ ኣማል ነቲ ውጥን ይነግሮም። እቲ ናይ መድሓኒት ፎርሙላ ኣሰራርሓ ኣብ ከተማ ተሓቢኦም ብህይወት ዝነብሩ ዘለዉ ዝጥቀምሉ ዘለዉን ሰባት እዩ ዘሎ። እዚ ፎርሙላ እዚ እንተረኺብናዮ ምናልባት ህዝብና ከነድሕኖ ንኽእል ኢና ይብሎም። ኣብዚ ግዜ እዚ እቶም ኣባላት ዓሌት ኣብ ውሽጢ በዓቲ ተሓቢኦም ይረኣዩ። እቶም ሰብ በላዕቲ ግና ክሓድግዎም ድሉዋት ኣይነበሩን። ነቲ ኣብ ቀንዲ መእተዊ ዝነበረ ዓብዪ እምኒ ንምጥፋእ ንሰዓታት ክፍትኑ ጸኒሖም እዮም። ሓደ ቆልዓ ካብቲ ዓሌት ስለምንታይ ናብ ውሽጢ እቲ በዓቲ ኣዕሚቑና ብምእታው ሓድሽ መውጽኢ ዘይንደሊ ይብል። ኮይኑ ግን ሓደ ዓብዪ ዓዲ እዚ ሓደገኛ ስራሕ ምዃኑ ብምግላጽ ብጽኑዕ ይኽልክሎም። ኣብ ክንድኡስ ኣብ ዘለዎ ኮፍ ኢሎም ናብ ኣምላክ ክጽልዩ ይመኽሩ። እቲ ቆልዓ ግና ቃላቶም ብዙሕ ቁም ነገር ዘለዎ መሲሉ ስለ ዘይተሰምዖ ካልእ መንገዲ ንምድላይ ናብ ውሽጢ እቲ በዓቲ የድህብ። ሓብቲ ካሌብ ዝኾነት ሜሮን ካልእ ሓደ ወድን ድማ ምስኡ ይኸዱ። ሰለስቲኦም ናብ ውሽጢ እቲ በዓቲ ክጓዓዙ ይጅምሩ። ኣብ ሓጺር ግዜ ድማ ሓደ መንገዲ ይረኽቡ። ኮይኑ ግን ብማይ ዝተመልአ ስለ ዝነበረ ሜሮን መሕለፊ ንምድላይ ናብ ውሽጢ እቲ ማይ ትዘልል። ድሕሪ ቁሩብ ግዜ ግና እናኣወየት ትወጽእ። ዘእወየትሉ ምኽንያት ድማ ኣብ ኣካላታ ገለ ነገር ክለግብ ይስምዓ ነይሩ። ምስ ረኣይዎ ድማ ኣብ ዝተፈላለየ ክፍሊ ኣካላት ሜሩ ደም ዝመጹ ኣልማታት ለጊቦም ይረኽቡ። ሜሩ ብርቱዕ ቃንዛ ይስምዓ ነበረ። ነዚ ምስ ረኣዩ እቶም ክልተ ኣወዳት ይርበሹ እሞ ንድሕሪት ክትምለስ ይነግርዋ። ሜሩ ግና ኣዝዮም ርሒቖም ስለ ዝመጹን ሕጂ ንድሕሪት ምምላስ ስለ ዘየለን ተኣውዮም። በቲ ካሊእ ወገን ድማ እቶም ሰብ በላዕቲ ነቲ ዓሌት ድራሮም ንምግባር ነቲ በዓቲ ክኸፍትዎ ክፍትኑ ንርኢ። እኳ ደኣ እቶም ኣባላት ዓሌት ካብ ውሽጢ እቲ በዓቲ ኮይኖም ከርሕቕዎም ኢሎም ብኲናት ብተደጋጋሚ ይወግእዎም ነይሮም። ኣብዚ ግብግብ እዚ ሓደ ካብቶም ዓበይቲ እቲ ዓሌት ብብርቱዕ ሕማም ይሓምም። ካብ ኣፍንጭኡ ደም ይወጽእ ነበረ። እዚ ምናልባት በቲ ኣብቲ ካሊእ ሸነኽ ዝነበሩ ኣራዊት ዝገደፍዎ ትንፋስ ክኸውን ይኽእል እዩ። ኣብዚ ግዜ እዚ ኣብ ውሽጢ እቲ በዓቲ ንነዊሕ ግዜ ምስ ዘሩ ሜሩ ኣብ መወዳእታ ኣብ ላዕሊ መውጽኢ መንገዲ ትረክብ። ነዚ ምስ ረኣየት ብሓጎስ ሰማይ ትዓርግ። ኮይኑ ግን ላዕሊ ክትድይብ ክትፍትን ከላ ኣብኡ ገለ ኣራዊት ትርኢ። ንሳቶም እውን ምናልባት ነዚ መንገዲ ረኺቦምዎ ሓደ ብሓደ ይወርዱ ነበሩ። ነዚ ምስ ረኣየት ሜሩ ኣዝያ ፈሪሓ እግራ ድማ የንሸራትት እሞ ሰለስቲኦም ብሓይሊ ንታሕቲ ይወድቁ። እቲ ሓደ ወዲ ድማ እግሩ ይስበር። እቲ ወዲ ንመሓዙቱ ክጎዩ ይነግሮም። ንሱ ግና ነቶም ሰብ በላዕቲ ክገጥም ንድሕሪት ይተርፍ። ኮይኑ ግን ኣብ ውሽጢ እቲ በዓቲ ምስ ኣተዉ ብኡ ንብኡ ኣብ ውሽጢ ደቓይቕ ይበልዕዎም። ድሕሪኡ ኩሎም ደድሕሪ ሜሩ ይስዕቡ። ሜሩ ብጉያ ሓደ ሩባ ሰጊራ ናብ ካልእ ሸነኽ ትሓልፍ። እቶም ኣራዊት ነዚ ማይ ክሰግሩ ከም ዝፈርሑ ድማ ትዕዘብ። እዚ ድማ ድኻሞም ምዃኑ ተስተውዕል። ድሕሪኡ ናብቲ ዓሌታ ትበጽሕ እሞ ኩሉ ሰብ ብጽኑዕ ሓሚሙ ትርእዮም። ሕጂ ንኣማል ንርእዮ። ንሱ ብሓገዝ ናይቲ ነዋልድ ሓንቲ ንእሽተይ ጀልባ ሰሪሑ ነቲ ብጫ ዱቄት ንምድላይ ምስ ካሌብ፣ ሳቫንን ዶረልን ይብገሱ። ቁሩብ ግዜ ጸኒሖም እቶም ኣራዊት እምኒ ክድብሩ ኢሎም ይጅምሩ። እዚ መንገዲ እዚ ቀሊል እኳ እንተዘይነበረ፣ ኮይኑ ግን ንጽቡቕ ዕድሎም ኩሎም ብህይወት ይድሕኑ። ጀልባ እናዘወሩ ከለዉ ኣማል ናይ ካሌብ ኣቦ ነቲ ብጫ ዱቄት ምስ መሃዞ ካብዚ ንደሓር ተሓቢእና ክንነብር ከም ዘየድልየናን ንዓለም ከም ብሓድሽ ክንሃንጻ ምዃንናን ክስምዓና ጀሚሩ ነይሩ ይብሎም። ኮይኑ ግን ጌዞን ዝተባህለ ሓደ ሰብኣይ ነቲ ዱቄት ብተንኮል ሰሪቑ ንኹሉ ሕልምታትና ኣጥፍኦ። ዶረል ስለምንታይ ደኣ ናብ ጌዞን ከይድና ነቲ ብጫ ዱቄት ዘይንሓቶ፣ ኩነታትና ምስ ረኣየ ብርግጽ ክሕግዘና ኢላ ትሓቶ። ኣማል ድማ ክንደይ ዝኣክል ጽቡቕ ሰብ እንተዝኸውን ደኣ ስለምንታይ ፈለማ ነቲ ዱቄት ይሰርቆ? ሕጂ ድማ እቲ ኩነታት ብዛዕባ ምዝራብ ግደፍዮ እሞ ኣብ ጥቕኡ እኳ ክንቀርብ ናብ ዘይንኽእለሉ ደረጃ በጺሑ ኣሎ። ምኽንያቱ ሓንቲ ደሴት ተቖጻጺሩ ብኣማኢት ወታደራት ብምሕጻር ናብ ምሉእ ዕርዲ ቀይርዋ እዩ ዘሎ ይብላ። ድሕሪ ናይ ውሑዳት ሰዓታት ጉዕዞ ብጀልባ ኣብ ጥቓ መሕለፊ ጌዞን ዝርከብ ቦታ ይበጽሑ። ኮይኑ ግን ናብኡ ቅድሚ ምኻዶም ኣማል ገለ ምኽሪ ሂቦም ምልክት ንምሃብ ሓዊ ንምንዳድ ናብ ሓደ ኣብ ጥቕኦም ዝነበረ ግንቢ ይድይብ። ኣብዚ ግዜ እዚ ገለ ኣራዊት ካብ ድሕሪት ገጾም ብዝለዓለ ፍጥነት ናብቶም ሰለስተ ክመጹ ይርኢ። ኣማል ኩሉ ዝነበሮ ደርቢ ክጎዪ ምልክት ይህቦም። እቶም ሰለስተ ግን ብፍጹም ክሰምዕዎ ኣይከኣሉን። ነቶም ኣብ ድሕሪኦም ዝነበሩ ኣራዊት ምስ ረኣይዎም ግና ኩሉ ዝነበሮም ራሕሪሖም ህይወቶም ንምድሓን ይጎዩ። ኣማል ንዓኣቶም ንምሕጋዝ ብኡ ንብኡ ካብቲ ግንቢ ወሪዱ ብፍላጻ ክትኩሰሎም ይጅምር። ኮይኑ ግን ኣብቲ ዝነበረ ዕግርግር ናብ ሓደ ጉድጓድ ይወድቕ እሞ ሓደ ኣራዊት ደም ኣማል ክሰቲ ናብቲ ጉድጓድ ይኣቱ። ኮይኑ ግን ብፍላጻ ኣማል ይቕተል። እቲ ቦታ ጸቢብ ስለ ዝነበረ ንሱ ካብኡ ንኽወጽእ ኣዝዩ ኣጸጋሚ እናኾነ ይመጽእ። ኣብዚ ግዜ እዚ ሳቫን ናብታ ጃልባ በጺሑ ካብዚ ክንከይድ ኣለና ይብሎም። ካሌብ ግና ብዘይ ኣማል ኣይንከይድን ይብል እሞ ብብርቱዕ ይከራኸሩ። ልክዕ ሽዑ ድማ ካብ ኣፍንጫ ዶረል ደም ክፈስስ ይጅምር። እዚ ማለት ድማ ድሮ በቲ ቫይረስ ተለኺፋ ኣላ ማለት እዩ። ካሌብ ንዶረል ብሓቂ ይፈትዋ ስለ ዝነበረ ብግዲ እዚ ውሳነ እዚ ክገብሮ ነበሮ። ናብታ ከተማ ገጾም ድማ የቕንዑ። በቲ ካሊእ ወገን ድማ ገለ ኣብቲ ከባቢ ዝነብሩ ብህይወት ዝተረፉ ሰባት ነቲ ኣማል ኣብ ግንቢ ዘንደዶ ሓዊ ምስ ረኣዩ ንክሕግዙ ይመጹ እሞ ህይወቱ የድሕንዎም። ኣብዚ ኣማል ነቶም ሰባት ልክዕ ከም ኣቦኡ ገይሩ ምጽሓፍን ምንባብን ዝፈልጥ ናይ ሉዊስ ወዲ ዝኾነ ካሌብ ከም ዝረኸቦን ይነግሮም። ንሱ ነቲ ብጫ ዱቄት ከም ብሓድሽ ከዳልዎ ይኽእል እዩ ይብሎም። ነዚ ምስ ሰምዑ ኩሉ ሰብ ጭላጭል ተስፋ የርኢ። ኣብዚ ግዜ እዚ ኣብታ ከተማ ሳቫን፣ ካሌብን ደሬልን ምስ ሓደ ሰብኣይ ይራኸቡ እሞ ጌዞን ኣበይ ኣሎ ኢሎም ይሓቱ። ኮይኑ ግን ነቲ ስም ምስ ሰምዐ ብኡ ንብኡ ክጎዪ ይጅምር። ደድሕሪኡ ይስዕብዎ እሞ ኣብ መወዳእታ ናብ ጌዞን ይበጽሑ። ካሌብ ንጌዞን ብትብዓት ኣነ ወዲ ሉዊስ እየ። ኣቦይ ከመይ ገይረ ከም ዘንብብን ከም ዝጽሕፍን ምሂሩኒ እዩ። ነቲ ዱቄት እንተሂብካኒ ነቲ ፎርሙላ ክፈልጦ፣ ተወሳኺ ዱቄት ክዳልውን ንዓሌተይ ንኣሽሓት ካልኦት ክሕግዝን ይኽእል እየ። ዋላ ንዓኻ ዝኸውን እውን ክዳሉ ይኽእል እየ ይብሎም። ኮይኑ ግን እቲ ነቓጽ ዝኾነ ጌዞን ሕጂ እውን ኣይሰምዖን። ከመይ ጌርካ ከም ተንብብን ከም ትጽሕፍን እንተ ደኣ ትፈልጥ ኮይንካ ኪድ ነቲ ፎርሙላ ኣብ ቤት መጻሕፍቲ ባዕልኻ ድለዮ ይብሎ። ድሕሪኡ ገለ ሰባት ንካሌብ ናብቲ ቤት መጻሕፍቲ ይወስድዎ። ንሱ ምስ ከደ ብኡ ንብኡ ጓል ጌዞን ዝኾነት ሮዝን ኣቦኣ ኣቦይ ነዚ ዱቄት እዚ ካብ ኣቦ ካሌብ ዲኻ ሰሪቕካዮ ኢላ ትሓቶ። ጌዞን ድማ እቲ ዝገበርክዎ ዘበለ ኩሉ ንስድራ ቤተይ ኢለ እየ ገይረዮ፣ ካልእ ዝህቦ መልሲ ድማ የብለይን ይብላ። ነዚ ምስ ሰምዐት ሮዚ ኩሉ ነገር ይርድኣ እሞ ብዛዕባ ካሌብን ህዝቡን ክፉእ ይስምዓ። ሳቫን ነዚ ኣጋጣሚ ብምጥቃም ሮዚ ናብቲ ዱቄት ክተብጽሖም እትኽእል እንኮ ሰብ ስለ ዝነበረት ሓገዛ ይሓትት። እንተዘይኮይኑ ኣባላት ዓሌቱ ክሞቱ እዮም። ስለዚ ሮዚ ንሳቫን ክትሕግዞ ትስማዕማዕ እሞ ካሌብ ኣብቲ ቤት መጻሕፍቲ ንቁሩብ ግዜ ድሕሪ ምድላይ ብኣቦኡ ዝተጻሕፈ ናይ ብጫ ዱቄት ፎርሙላ ይረክብ። ነዚ ምስ ረኣየ ኣዝዩ ይሕጎስ እሞ ብኡንብኡ ነቲ መድሓኒት ንምድላው ናብ ስራሕ ይኣቱ። በቲ ካሊእ ወገን ድማ ኣባላት እቲ ዓሌት ሓደ ብሓደ ክሞቱ ከለዉ ይረኣዩ። ሓደ ዓብዪ ዓዲ ብኹነታቱ ኣዝዩ ስለ ዝተሳቐየ ክሞት ይልምን ነበረ። ሚሩ ድማ ቃንዝኡ ክትርኢ ኣይከኣለትን። ስለዚ ሓደ ኲናት ወሲዳ ትወግኦ እሞ ካብ ስቓዩ ሓራ ተውጽኦም። ኣብዚ ግዜ እዚ ሮዚ ንሳቫን ንምሕጋዝ ናብ ኣቦኣ ትኸይድ እሞ ሓደ ሰብ ኣብ ክፍሉ ነቲ ብጫ ዱቄት ይደልዮ ከም ዘሎ ብብልሓት ትነግሮ። ጌዞን ብጉያ ናብ ክፍሉ ይኸይድ እሞ ኣብቲ መንደቕ ዝነበረ ነቲ ዱቄት ዝሓብኣሉ ነዃል እቲ ዱቄት ኣብኡ እንተሎ ንምርግጋጽ ይፍትሽ። ሳቫን ድማ ኣብ ላዕሊ ኮይኑ ይጽበ ስለ ዝነበረ ነዚ ኩሉ ይርእዮ እሞ ንጌዞን ክሳዕ ሃለዋቱ ዘጥፍእ ይወቕዖ። ኮይኑ ግን ብሰንኪ እቲ ረኽሲ ወይ ድማ ቫይረስ ኩነታት ሳቫን እውን ኣብ ኣስጋኢ ደረጃ በጺሑ ነበረ። ሮዚ ነቲ ዱቄት ንሳቫን ትህቦ እሞ ኣብ ቅጽበት ዓይኒ ይሓዊ። ድሕሪኡ ሳቫን ነቲ ዱቄት ንዶረል ይህባ፣ ድሕሪኡ ድማ ንካሌብ። ኮይኑ ግን ካሌብ ብፎርሙላ ኣቦኡ ተጠቒሙ ነቲ መድሓኒት ድሮ ኣዳልይዎ እዩ ነይሩ። ሕጂ ግዜ ከየጥፍኡ ካብኡ ይወጹ። ኮይኑ ግን ናብ ዓሌቶም ንምብጻሕ ብሓደ ናይ ገመድ ድልድል ኣቢሉ ዝሓልፍ ኣብ መንጎ ክልተ ጎቦታት ዝርከብ መንገዲ ክሰግሩ ነበሮም። ፍርቂ እቲ ድልድል ምስ በጽሑ ጌዞንን ሰባቱን ይመጹ እሞ ብፍላጻ ከጥቅዕዎም ይጅምሩ። ዋላ እኳ ህይወቶም ኣድሒኖም ናብቲ ካልእ ሸነኽ ክሰግሩ እንተኸኣሉ፣ ሳቫን እቶም ሰብ ጌቦን ናብኣታቶም ከይሰግሩ ኢሉ ነቲ ገመድ ናይቲ ድልድል ክበትኮ ይሓስብ። ኮይኑ ግን ብጌዞን ዝተተኮሰት ፍላጻ ኣብ ኣፍልቡ ትወቕዖ። ኣብኡ ድማ ህይወቱ ትሓልፍ። ዶረል ነዚ ምስ ረኣየት ብሓዘን ትሕምሸሽ። ኮይኑ ግን ንጌዞን ጥራይ ዘይኮነስ ነቶም ሰብ በላዕቲ እውን ስለ ዝፈርሑ ብዝተኻእሎም መጠን ቀልጢፎም ናብ ዓሌቶም ካብ ምግያይ ወጻኢ ካልእ ኣማራጺ ኣይነበሮምን። ንጽቡቕ ዕድሎም ኣብ መንገዲ ምስ ኣማል ይራኸቡ። ንሱ ድማ ንዓኣቶም ንምሕጋዝ ምስ ካልኦት መሓዙቱ መጺኡ ነበረ። ድሕሪኡ ሰለስቲኦም ገጾም ናብቲ በዓቲ የቕንዑ። ኣብ ውሽጢ እቲ በዓቲ ኩነታት ሚሩ ካብ ደቂቓ ናብ ደቂቓ እናገደደ ይኸይድ ነበረ። ብጽኑዕ ስለ ዝተለኽፈት ንመሓዙታ ክቐትልዋ ትልምኖም ነበረት። ልክዕ ኣብታ ሰዓት እቲኣ ኣማልን ነቶም ካልኦትን ይበጽሑ። ኩሎም ነቶም ኣብ ወጻኢ ዝነበሩ ኣራዊት የጥቅዕዎም እሞ ካሌብ ድማ ነዚ ኣጋጣሚ ብምጥቃም ነቲ ዱቄት ንሓብቱን ንኻልኦት ኣባላት እቲ ዓሌት ብምሃብ ህይወቶም የድሕን። ድሕሪኡ ኩሎም ናብ ወጻኢ ብምውጻእ ምስቶም ኣራዊት ይዋግኡ እሞ ብዓወት ይስዕርዎም። ኮይኑ ግን ብሃንደበት ጌዞን ይቕልቀል እሞ መድሓኒቱ ክምልሰሉ ንካሌብ ይሓቶ። ካሌብ ድማ እቲ መድሓኒት ናቱ ስለ ዘይነበረ ብፍጹም ከም ዘይምልሰሉ ይነግሮ። ነዚ ምስ ሰምዐ ጌዞን ብሕርቃን ንካሌብ ብፍላጻ ይትኩሰሉ። ኮይኑ ግን ኣማል ኣብ ቅድሚኡ ዘሊሉ ይኣቱ። ኣማል ነዚ መስዋእቲ ዝኸፈለሉ ምኽንያት ካብ ኩሎም ንሱ ጥራይ ከመይ ገይሩ ከም ዘንብብን ከም ዝጽሕፍን ኣጸቢቑ ስለ ዝፈልጥ እዩ። ሓደ መዓልቲ ነቲ መድሓኒት ምሂዙ ህይወት ምሉእ ወዲ ሰብ ከም ዘድሕንን ድማ ይፈልጥ እዩ ነይሩ። ስለዚ ነቶም ኣብ ምድሪ ብህይወት ዝተረፉ ሰባት ንምድሓን ክብል ህይወቱ ንምሃብ ኣየማትአን። ካሌብ ንኣማል ኣብዚ ከምዚ ኩነታት ምስ ረኣዮ ቁጽጽሩ ይስእን እሞ ኣብ ጥቕኡ ዝነበረ ፋስ ተኺሉ ናብ ጌዞን ብምድርባይ ኣብኡ ይቐትሎ። ድሕሪኡ ድሕሪ ቁሩብ ግዜ ዝኾነ ትርኢት ይረአ። ኣብኡ ኣማል ምስ ካሌብ ኮፍ ኢሉ ንርኢ። እዚ ማለት ድማ ኣማል ካብቲ መውቃዕቲ ድሒኑ ገና ብህይወት ኣሎ ማለት እዩ። ዶረል ድማ ምስኣቶም ኮይና ንርኢ። ካሌብ እውን ፍቕሩ ይገልጸላ። ብተወሳኺ ንሱን ሓብቱ ሚሩን ነቶም ቆልዑ እቲ ዓሌት ከመይ ገይሮም ከም ዘንብቡን ከም ዝጽሕፉን ክምህርዎም ንርኢ። ድሕሪኡ ሕልሚ ኣቦኡ ንምዕዋት ተወሳኺ መድሓኒት ንምድላይን ገጹ ናብታ ከተማ የቕንዕ እሞ በዚ ድማ እታ ዛንታ ትውዳእ። እምበኣርከስ ክቡራት ተኸታተልቲ፣ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም እንተ ደኣ ደሊኹም፣ ንፊልመይ ላይክ፣ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳብ ብኻሊእ ቪድዮ ንራኸብ፣ ሰላም ጽንሑለይ።